أبول لي كم تعلم لي زيا في فيس كبول لا بزيا هنجمر بزا في بزيا هنجمر سكي أهوات هاي تفوتوان هم دام سلين بري thank you مامونا thank you علامان رأي نايزيا في اللوا ذا في ترجم اللوا علام اللوا رأي اللوا علامان رأيان انتايو انتلاقينا فلوتيو نتي عفو تعطي زلو تعفين زلو حزبنا عفو نخونو ايا نحنا انتزيو كنا عفو من دا خون نتوم دقنا أبرخا خطة زبل زلو نحنا اينا دق ولدهم نحنا اينا تسمعنا سقاي كانزاناتهم تسمعنا نغانزوهم نسم زوردهم زلو شجرن مكران تردينا أبغونهم تتوكن متزقبانا نحنا اينا خان ولدي سلز غنا ازيا افن هونم ننغرلهم اويات نسمع لهم يا كانزوم نحبر لهم اتا خاليتغه زربات راي هو لا يكونن ايدن اغرن كان حوسي كل غزي زبلانتا ايدن اغرن ترا حوسنالو قالسنا كحاصر خير عاوتنا كاتو خير ايدن اغرن ترا زي حوس كالو زربات راي او تكاني نقول خوينو بصحكم كم زلو ارغاغيصلو نايلو مختم دبالنا بعبي انا تزاربا يكونكن مدراي كاوي كونكن تازلاتن ግን አነ ታዝብል መሰረቱ ፈይፈይ ከምሰብ ቆጽርኩም ክሰምዑ ዚ አብዝሩም ዚ ምምጻኹም ንዓይ ዓብይ ሓበኒ ብዙ ሓደ እተሓት ንጣብ ትኸውን ኣብቲ ልዕሊ ፍልጠትኩም ተብተበልኩ ዝብል አራያ ዘለኒ እተሓት ንጣብ ትኾን ቁም ነገር ህልዋ ፍረ ህልዋ ትብልያ በር ካባኹም ካባይ ላዕሊ ፍልጠት ስለዘለኩም አፍቶ ስለዘለኩም ከም ጋሻት ቆጥሩን ወና ይግባን ዓላማ መገሻይ እንታይ ነሩ እቲ መሰረቱ መገሻይ ነበረና በዩ ናብገጽ ኢትዮጵያ ገጽ ይነሩ ቀዳማይቲ መበገሲ ዓላማ ዝወሰት ኮንታዩ ምክንያት መበገሲ እኮ ቀንዲ በሕታው ጉዳዩ ግን ኣብ በሕታው ጉዳይ ካኻኒ ንግረ መንገድኻ እቲ ተሓልሞን ትደልዮን ካኽትገብር መደበኻ ተውፅእ እሷ በዚ መሰረት እዚ ኣቕሪበ ኣለኹ ተን ዓላማ ጽሒፈን ዘሎ ካልእ ካብ ሓንጎለይ ትራይ ክኸውን ዝኽእል ቀዳማይ ምክንያት መበገሲ በሕታው ይኹን እምበር ነቲ ወትሩ ዝሓስቦን ዝሓልሞን ጋህድዊ ምግባር ነይሩ እዝኻ እቲ ወትሩ ኣብ ሩምና ዘልዕሎ ምውካልን ምስዳድን ሽማግለ ነበረ እዚያታ ቀንዲ ነቲ ከም ዓላማ ዝወሰድዋ ካልእቲ ነጥቢ እውን እንተኾነ ኣብ ማዕዶ ዝርከቡ አንጻር ዓመፅን ጨፍላቅን አጥናትን እሞ ከዓ ብሕግን ቅዋምን ዘይምእዘዝ ኣምባገነናዊ ኾነ ሽፍታ ኣመምሓው ጥምጥም ዘለዉ በአካል ምርካቦም ገለ ብዘረባ ገለ ብተግባር ስለዘለና እስኪ ናይ ዘረባ ስርዮም ኣለኹ ኣነውን ሓደ ኣካል ናይታ ዘረባ ካብቶም ኣካል ተዛረብቲ ኣብ ሰላማዊ ሰልፊ ይሳተፍ ኣብ ሰሚናር ይሳተፍ ኣብ ሓሳብ ምግላጽካ ይሳተፍ ካልኦት ግን ኣለዉ በአካል ህይወቶም በጃ ተሓልፉ ለሃገር እስኪ ንዓቶም ከአምርአይ ሳልሳይ ነጥቢ ገለ ዝዕግብ ወይ ከዓ አንፈት መረዳታ ለአብ ገዛና ተሳተፍቲ ሓጋዝ ስእሊ ኣብ መሃብ ተራግደ ድኾን ይህልዎ ኣብ ዝብል እዩ እቲ ኣነ ዝገበርክዎ ዑደት መገሻ ካብቲ ዝረኸብክዎ ድኾን ገለ ነገር ትፈልጥኹም ኩሉ ትፈልጥዎኹም ዘይትፈልጥዎ ነገር የለን ግን ገለ ጦብላሕታ እንተኾነኩም ዝብል ኣረኣያይ ስለ ዝነበረኒ እዩ ራብዓይ ኩነታት ህዝብናን ሃገርናን ኣብ ሕቶ ህላዌን ጥፍኣትን ዘለወሉ ግዜ እሞ ገሌና ኣርሒቕና ኣብ ስደት ተዓቂብና ገሊኣ ድማ ዓጢቓ ክትምክት ክትርኢ እንከለኻ ንዓየ ተሓሳስበኒ ስለ ዝነበረ ዘጽንዖን
ዘጽንዖምን ዘትሮምን ዘሎ ኣምምካት እንታይ እዚአን ኣርባዕተ ነጥብታት የነረን እዘን ኣርባዕተ ዕላማታት እዚአን ብንጹር እተቀዳማይ አብሩምና ሁሉ ጊዜ ሽማግሌ ንስደድ እስኪ ንስደድ ተሞክሮ ናይ ሰውራኹም እዩ ንሕና እውን ሕጅብ ዘለና ሰባት ብዙሕ ጊዜ ንዛረብ ኣለና ሙኒ ካብዚ ብዙሕ ንዛረብ ዘለና ኻኒ ሓንቲ ሽማግሌ ንስደድ ሙኒ ጉዳይና ክንሕጽሮ ንኽእል ዝብል ነይሩ እዚያ ክዕወት ኣይከኣልኩን በአንጻሩ ኻኒ ተማቲስ ኣብዚያ ከመስጉነ ደሊ ተማቲስ እውን አልዒሉ ደፊኡላ ግን ኣብዚ ወፅሕና የለን ካልኦት ቀዲም ኣይትኺዱ እንዳበልኩ ዝህቡኸም ዝነበርኩ ሰባት ነይሮም በጃኻትኩም ሓንሳብ ጽንሑ ዝብሎም ሰባት ነይሮም ንሳቶም ከዓ ከም በዓል ማዕዶማይ ወላ ፕራይቬት ተዛሪበ ማዕዶማይ ይተሃወኹ ከም ሽማግለ ወላ ክንሰደኩም በዓል ንስኻ ዘለኽዎ ካልኦት ወሲኽና ሽማግለታት ኮንኩም ትኮድሞ አጽኒዕኹም ኩነታት ርኢኹም ናህና ልብ እንታይ ይብል ናቶም ልብኻ እንታይ ይብል ኣጋጪኹም ዝረኣኹሞን ዝሰማዕኹሞን ሒዝኩምና ክትመጹሞ ነዚ ገና ክትገልጹ ማዕዶማይ ሓንሳብ ወላ እውን ብትወደድ ከምኡ ወላ እውን ኦባማ ከምኡ ንኩሎም ኣነ እዚኣቶም ብፕራይቬት ስጋብ ዝረኣዶም ሰባት እየ ነይረ ግን ኣይተዓወትኩላን ብዝኾነ ሕጂ ኮይና ኣላ ሕጂ ሓንቲ መንገዲ ንእሽተይ ዕማም ገይረ መፅየ እታ ንእሽተይ ዕማም ዝገበርክዋ ኣብ መንገዲ ጉዕዘይ እንታይ ዘጋጢሙኒ ነዚአን ምስኻትኩም ክዕልል ደልየ እንታይ እርየ እንታይ ትዕዝብቲ ወሲደ ዝረኣኽዎ ዓይነይ ልበይን ሕዋሳተይን ኩሉ ብምሉእ ዘስተማቐሮ እንታይ እዩ ብቅድመ ሁነት ቅድመ ተኸተል ከቕርቦ ክፍትን እየ መጀመርያ ቅድመ ምምጋሰይ ቴሌፎን ናምበር መጀመርያ ንመን ሓቲተዮ ነብሮ ዝብልዎ ጋሻ ኣብዚ ገዛ ተሳታፋይ ነብሮ ትፈልጥዎ ትኾንኩም ነብሮ ሓቲተዮ ነብሮኻ ቴሌፎን ናምበር ሂቡኒ ኣብታ ኣዲስ ኣበባ ሰዓትኻ ነዝን ደዊልካ በዚኦም ክትረክብ ትኽእል ኢኻ ዝብል ሓበሬታ ሂቡኒ ንእግረ መንገደይ ከዓ ከመስግኖ ደሊ ቴንኪዩ ነብሮ እየ ዝብል ነብሮ ከምቲ እንፈልጦ ኣቡኡ ንባዕሉ ሓደ ሓያል ተባዕ ውፍይ ኣቦ ወላዲዮም ነይሮም ምስኦም ከዓ ኣድጎም ነይሩ እቲ ኣድጊ ነብሮ ዝብልዎ ታሪኻዊ ዝኾነ ኣድጊ ነይርዎም ነብሮኻ መሰከታናቱ ተሰኪሙ እዩ ዝኸይድ ዘሎ እዚ ኣቦቱ ከሎ ካብ ነብሮ ዝረኸብኮ ቴሌፎን ሒዘ ይኸይድ ኣብ ሳልሳይ መዓልቲ ብዛእቲ ኩሉ ኣዲስ ኣበባ ማለት እዩ ካብቶም ሓደ ንሚሸጡ ይድውሎ ኣሎ እምባ እንታይ ትብለኒ ይብለኒ ኣነስ ከምዚ ሓሲበ ከምስለካ ናበይ ገጽካ እንታይ ክትገብር ብሎ ኣነ ዳሞ ንዓይ ክትረኽበኒ ትኽእልን ሓጂ ይብለኒ ጽባሕ ንጎ ተበጊሰ ኣለኹ ኦረዲ ተበጊሰ ኣለኹ ንጎ ሰሚናር ኣለና ሰሚናር ክንገብር ክኸይድ እየ ይብለኒ ሰሚናር እሞ ንናይ ውድብ ጥራይ ድዩ ወላስ ንዝኾነ ኤርትራዊ ፍቀዲ ይብሎ ኣነ ከዓ ፀገም የለን እንድሕር ክሳተፍ ደሊኻ ክሳተፍ ፍቑድ እዩ ንኩሉ ፍቑድ እዩ ይብለኒ ምክንያቱ ጉዳይና ጉዳይ ኤርትራውያን ኣንጻር እቲ ዲክታተራዊ ስርዓት ስጋብ ዝኾነ ዝሕባእ ነገር የብልናን ክትከይድ እንድሕር ደሊኻ ግርም ጽቡቕ ናይ ኣጋጣሚ ኮይኑሎ ሰሚሩልካ ኣሎሞኒ ሰብ ክገብረልካ ይብለኒ ራይለዮ ንሓደ ሰብ ደዊሉ ይሕብሮ ናተይ ቴሌፎን ይወስድ እቲ ሰብ ከዓ ይድውለለይ ይመጻኒ ገዛ ኣረንጅ ንገብራ እንታይ እቲ ኣረንጅ ንገብር ሕጂ ኣብቲ ናይ ኢትዮጵያን ኤርላይን ናብኡ ንኸይድ ቲኬት ካብ ኣዲስ ኣበባ ንመቐለ ይቆርጽ ማለት እዩ ካብ ኣዲስ ኣበባ ተበጊሰ ንመቐለ ይጓዓዝ እታ ነፋሪት ኣብ ምውዳእ ሓደ ኣገዳሲ ሰብ ቦታይ ጥርሓ ነይራ ኮይና ይመጽእ ዶንጊ ይዝኣቱ
ابزا غوني كوفبل السبزي دونغي اتيو اتحطار غزي كن تليفون حيزو هالو يلو كزارب سمعه بتغنيا زارب نخست خمزي نخست خندزي 4000 3000 2000 واو ابزي قالو غاشا از غاشا ز حرف كايبلن فيفي صنبل لقبو بلن منفسي حجي انتاي ترتيره مسلكم كابتوم ترافيكين كاب أمخونا لوزي كياتوس نحات سب 3000 نحات سب 4000 أبزلنا الكوراي تسقع كم طبق تسقع بلو كم طبق تليفون سقابز ودتها تهانتيه من مهانو فلت إليه تحر ود يود عصو تليفون قلبله كله مستبهله يود مسوده مغازين حز حجخا اوه نعراق دف مغازين اكون كات حز قباك حجس مسفيفي دعلل إلى سلام كبر حاوبلو هلال نجمر وإلك ترافيك كابتوم ترافيكينج زبول كوز قمت بو أيكونان انتهي دا خوين تنحني ازي حاري تقراوي تيبياويو أمغالي يونيفرسيز وديو مهوريو ناي بروجيكت حالافيو ات بروجيكت بروغرام ناتو انتاي مخاني نقراني ولكا نايتا بروجيكت ناتو سلز خونت حالافنات كبي تسكي مسلزولو يوجه نيرو اتا بروجيكت حزواز نبر انتايو ناي منقد بابوريو كاب حار بوتا تبيسو كميغيرو كوليلو نمقالي اتيو اذا حدش بو مدب አለዎ ንሱ ዘካይዶዩ እቲ ፕሮጀክት ናይ ባቡር መንገድ መስራሕዩ ምስመን ኮይን ክስራሕዩ ፍርቁ ብቻይናውያን ይኽስራሕ ዝተረፈ ፍርቁ ها ምስ መንግስቲ ቱርኪ ይኽስራሕ ወይካ ምስትካል ናይ በዓል ቱርኪ ምስክልቲን ስምዕ ገይሮም በዓንሱ ንዒ ዘካይዶሎ ማለት እዩ አብሰቢ ዳህር አው ኸለና ንዕልል ፖለቲካቲ ናይ ሓምቢስናሉ ناتو الرأي وسيدة حدا تعزب تزوسط كونه قتلي تا أجازيان تبل أبزي نزار بالله أون كم زلا تجنزيبه مالتي نحنا أبانا يكون نيبل نسوت حساسبو أبدكنا يبل أتليس دكنا تي حوات مخانا تاريخنا زحبرو ندكنا خنا ردو مالنا خنمهرو مالنا زبل الرأي الله مالتي استرفه ግን حفشاوي ኤርትራን አብከምዙ ወዲቅና ያዘለና በጣም ያሐዝን ዝሕዝኖ ዘሎ ኤርትራን ካኒ ናይ ኤርትራን አካይዳ አብገለገለ ሸነኻቱ ደስ ይብለካሎ ነገር አሎ ብዙኾነ በዚያ ወሪድና በሓደ ኣብቲ ዝወጽሑ ኣብቲ ደለኾ ሰብ ካኒ ማኪና ተጸቢያቶ ኣብታ ዘለኹ በታይ ኣብጽሕኒ ማለት እዩ አባ ሓደ ኤርትራው ተቀቢልኒ زي ኤርትራውዚ ኣብ ሆላንድ ዝቅመጥ እዩ ምስቶም ሃገራዊ ድሕነት ሰራዊት ሕድሪ ኢድን ጓንትን ኮይኑ ዝሰርሕ ሰብ እዩ እሱ ይቅበለኒ በሐሳብ ንምንሳሕ ካብ ኣኻኒ ካብ መቐለ ማለት እዩ ኣይዶንጎናን ኣውቶቡስና ጌርና ንዓዲግራት ንጓዓዝ ዓዲግራት ካብ ዓዲግራት ተጓዓዝና በኣውቶቡስ ካብ መቐለ ተጓዓዝና مغلنا عدقرات ناتو عدقرات اتينا محضري يحزاني نسوقن يبلني انا ما بيت صحفتي زغيد بلني نعايقن عم محضري هوتيل اتوني كاون صبحيتو كن ابتي بوتا يخيد ابتي بيت صحفت او متياتني اب بيت صحفت غيد وصبو بيت صحفت علو ناي بحكي ثلاثه مكاين او بعين زراو مالتي أو حموم ويوقات تلون أو يمسو كون حكمنا يخورو مالتيو زيوم كات تقالت يوم ويون دليت تقالستي دليت فتحيوم ناي حدري هاقراو دحنت حدر مالتيو أو قلاء بلات يركب قوبلنا خلنا عندبت
برت ياتو مالتي هو يسنبت انا تاي كوين اسمعني ناي تግራይ ወታደራት ኮይኖም ተሰሚዖምኒ ምስብሮቶም እዮም አው መን ሐሲቦ ምስብሮቱ ኤርትራው ሁሉ አይተጸበሆን ምስብሮቶም ይረክ ማለት እዩ ክዳውንቶም ሚሊታሪ ካላሽን ትዝፈልጠዩ ተራሂምና ተሳዓይምና ምሶም ትመግቦም ትናይ ሜዳ ተዘኪሩኒ ታ ሜዳ ዝረኽባ ዝነበርኩ ኮነትን ዚኣ ዝበለጸ ሹራያ حمد فاجاستيا بربره غو بربره خم حمد خات غبرو حمد خات غبرو غو بربره وايت انجرا بلعل كمعاتيو واي كتعب مستم تقالس كتعب نبحكي تحوسه او زامغ شازي اسكم ነገር ዘሎ አይለ ነነ አምላኽያ መስጊነ ንጽባሒቱ ናበይ ንጓዓስ ንሽረ እቲ ሰሚናር አብሽረ ይነሩ አነ ሽረ ይረግጦን መጀመሪያ ኢትዮጵያ ከመይ ትመስል ከመሪ ኻያ ትብል ንበይና አርስላትኒ ሽረናቱ በጽፈት እንደገና ውሎ ሀገራው ድህነት በጽፈቶም ሕድሪ በጽፈቶም ይወስዱኒ አውሪዮ ታመጽሐ በጽፈቶም ካብጣም ጽቦትያ አው ሰሚናር ዝካየድ ንጽባሒቱ ሰሚናር ይኸውን ሰሚናር መን ምስመን ካብቶም ተጋደልቲ ዝራኽዎም መሳይ ተጓዒዞም ካብ ሜዳ ዝመጹ ማለት እዩ ናብቲ ሰሚናር ዝሳተፉ መሳይ ተጓዒዞም አው እንዳዓለልና ንኸይት ሁሉ መንገዲ ነውህት መንገዲ ግን መንገዲ ይበል እዩ በጣም ጽቡቕ ኢና ኢትዮጵያ ዋ መንገዶም በጣም ጽቡቕ ካርታመይ ዝገርመኩም ቻይናውያን ሰርሕወይ በጣም ጽቡቕ ሪየ ሙሉ ምድረፎ አልሙም አብቲ ሰሚናር ተሳተፍቲ ከክፍተት ተወከሉ ነሮም ካብ ኩሉ ደም ካብቲ መደበራት ካው ተሳተፉ ሰባት ነሮም ካብ ነፍስ ወከፍ ካብ ሸመልባ ማዓይኒ ማሕጽ ዓድ ሕጻ ዲኻትበ ማሕጻ كم مخاني كم مقالها تساتفونيرم كاب شيرة تساتفونيرم كاب عدقرات كاب تساتفونيرم كاب كل زيوم يساتفو اسمات نايتن تن معسكرات صحيفين رجليو عندي ارنو شبل ما مع عيني عد حارش عدقرات شيرة كومون كابتم حيلتات سمينار او يجمر كم وخابا زغاطمون سبات كاني كلت سبات اگدس رخيبه هنصا صوا كلت اگدس سبات رخيبه كلت اگدستي درستي مصحف يوم كلت يوم درستي يوم داويتن ودخرن زباليو حسب مو حسب هو سوري حسب اوكي انتي حد حاو كور حاو منش موزي داويت بال داويت استفانوس بال كلتا مصحفت صحافه زراخو مالتي مخزن قطم تبل حانت مصحف صحافي ابا اقدس زراخو حانت قطمي اتليس خمبولكم يجين تلو خمبولكم فتني مالتي تخالاي سبكاني عسب ست بدي عسب ستة صاب محمد نور صالح ودخرن حمله كلتشحن عسشدشن تصحفت مصحفيا زخلو سدت زخيت زلو ኤርትራዊ ዘጋጥሞ ሁነታት ብዛዕውያ ትገልጽ አንቢቤ ወዲያ በጣም ይኻ ተሐዝን ትነብዕ ኤርትራዊ ዝሓልፎ ዘሎ ሽግርን መከራን ትገልጽ በሓፂሩ ዓስብ ስደት ትብል እንተ ረኺኩማ ተንበኩማ ዝበለጸትያ ብፍላይ ንኹነታትኩም ዝሓለፍኩሞ
تزخاخر مصحف سلا زخونت صبوت يا كاو حال تعرفوا كومون كان مقاله يونيفرسيتي تمهارو كل تسب كاب عدغرات زوت يونيفرسيتي مسناي شملبا وكيل كوين زغرب نيرو السون رغيبه مالتي اتي سيمينار تحسو كمزي مثل قال نطار امبر كله خغرطي كونكن كونتات ناي اتحلالوانا هاجرنا حزبنا تبليا يكدف كم يجر حزب والله حزبنا زي مبصحتنا الفوتو يكون دامبر نايتي نت سيمينار اغراب زنبره بتعم يطبق يري يغلصو مسرته يكدف بتميتن سدتن حزنا تميتن تايو تميت تلو سدرا بيتا تقبر نتي زلو وانا وشغرا نختفتح يا علي تحت انتبه يقدف كاخوني لزغبري لمتاي نحد حبر السب كندي كور انتاي ترايلنا سدرا بيتيو اتا سدرا بيت اندي تكا زي بلا غيركايا اتزفر اباركايو اتي فيلم دسن فيلم هنصنا هاجر كا تمرتيو سدرا بيت مبتا مالت كا تمرت مبخان مالتي مبكان تمرتيو مبكان تمرت مالت كاني فلطت زي معبايو فلطت كاني انتاي كمص دحرتي زمص دحرت كا تدنقرنا نبعليو نن حدو كم زي فاقرن كم زي قراربن يغبر مالتيو اتي فت نايت حبرت سب سدرا بيت كنسها تا سدرا بيت فتلن دحبتيكا سدرا بيت يلن مالتيو ስለዚህ ስድራ ቤት በአቢ እንደተበቲና ተሃገር ቦቢላሃት ብተናላ ማለትዩ ሕጂ ስድራ ክብተን ኮሎ ወላ ባህሊ ልምዲ ናይቲ ሕብረተሰብ ቦቢል ይጠፍእ እምነት ዘሎ ቦቢል ኣብ ሽግር ያቱ ካለ እንታይ ይብል እንታይ ይቀርብ ሲሰብ ሓውና ማለትዩ ግዜ ደርጊ ኣብ ስልጣን ክመጽ ኮሎ መጀመርያ እንታይ ገይሩ እድገት بهبرت تاي مالتي زي كل من يسي ابعد زنبره كتماتا زنبره برخا مسلات زي ايغر مجمرا درغي نقول من يسي اب تمرت زنبره اب حاجر سبات كم زغيد يغروا تمساسال ريوا سرعه يدفع اتو مسبلنتا يغرو من يسي ارتراوي تي افراي زخونه من يسي ارتراوي نعو ابرخا كم زخرتت غيروا اغلغلوت له اتي حبرت ادغت بحبرت بن سياس كان اغلغلوت بزغلت اغابزي بتي نا ايثيوبيا وغن بتي نا ارتراها اتمنسي ابرها خرتت كم زبل حجي منقسقاس زبحال يلن منقسقاس كل على كلين ازيتي غرحين شرحن نايت سرعت مسرتو زغبرو نمنسات ابرخاخت كبزغددو نزي منسي زغوي لوت زمصها منسي تزوت لوت زمص منسي ابرخ سبيركا دلاي كام غباري دحار تايغيرو مسون تايغيرو ما سرتي سدت مغزفتي يغيرو اتمنسي بب حارب بغطه ببعسته ببعسرا كمصت يغيرو المهم اتمجمريا از خوينو احتراب بليز قلتلكم دلخو قال نابمنتاي يخيد مالتي زنبر سيمينار قصيلو ازي كمندريون سرعاتيو نابنت حانت نغ زغرمتني حق اندابا اتفيوي حق اندابا حجي ابنت تاي وسيدو تسب ارسب بلو كلا فيزا يبلكان يلو بلو دا خوين زي بلا فيزا لنبر بلو تسب انت حونا فيزا يبلكان አለኒ ብሎ የብልካን ኮይዝ ብለካ ዘለኹ አለኒ ብለካ ኣለኹ አይዎ ሕጂ ሃው ሙታ ቪዛ ሃይልዎ ሂብዎ እንታይ ገይር ሰብ ቅድ ዳብል ይሽዑ ሕጂ ብልካን በሊልዎ ቅድ ዳብሉ ሕጂ ብልካን ትክ ስርዓት ይግደፍካ ከማ ይገርዎ ህዝብ ኤርትራ አለካ ኢሉ ንዝምሰል ዳሕራ መጨረሻ ግን
مويتيلو قوام كم زي بقول جروا هذا حق نبها هم تفجروا أزيتي ده بوليتيكا نهدف كا جبني أبغى بوليتيكا مزراب جبني قال تايو تي دقفتن تقاومتن دقفتن أوشت زلون نسرعت كما يمثل بخمي خيد زي أبدأ زلوهاني كريو يفتن تي وهاب سمينار زي أبدأ زلون ريو كاب دقافنا السرعت نتسرعت زقاوم بزح كاب تود بجن زي تود بخاب الزحلو عجيب حسب بلن تاي كبلي دليتي قالتاي بحاتيرو كي تودبك خينا غاها كي تودبك تمصوت تخل عوت يلا نمبالي ስለዚህ ክንጥርነፋለና ክንውደብካ አለና ተወድብካ ሃትዕወት እዚ ጂ ኤግዛምፕል ኣብ ዝኾነ መጽሐፍቲ ዝረአዩ ወላው እዚ መንሃቱ ለዚ ጆርጅ አልዌል ኣብ 1941 ናይቲና እንስሳታት እቲ መግለጽ ክከሎ ንሕና ንጸላይና ሰብ ምዃን ፈሊጥና ንሰብ ክንዕወተሉ እንተኾይና መጀመርያ ክንነቅሕን ክንውደብን ኣለና ኢልዎም ከይነቃሕና ብራዋ ቴንክ ዩ 1984 لا حتى 41 يتولدوا حبت تولدوا لي أنا دي انتهى له 84 دحار حتى مصحف صحافة 1984 زيادة عن عزف لططو 1984 تبل مصحفها حتى انتهى زبدلو بحاتيرو انت اتوديبك معوات له زي تودبك ግን ክትዕወት አይትخلين ዝብል እዩ ዘስ مني هاتلو زي سلد أب عدي جرمن زغمتي زون أب يونيفرسيتي كمهار كله خيبل مس ملزيناوي فنلندا تمارنا خلنا أب حال يونيفرسيتي هذا ممر تعذبنا توم ممر زنبري نخليت يوم بينهم غيرو سمعوا لهم تزاربوا زلهم بوليتيكا سمعيه كله ግን ፖለቲካ ክትዕወት ተላኾንካ ክትውደብ ክትከላለካ ውደባ ዘይብሉ ፖለቲካ ኣይትዕወትን ይሁም ብሎም ስለዚህ ትምንቃሕ ጽቦ እንዲ አቦት ኮይኑ ብዘይ ውደባ ግን ምዕዋት የለን ይብለና ኢሉ ሰለድ ወዲ ኢልያስ ላትፈልጦ ሆንኩም ሕጂ እዞም ክልተ እዚኦም ካኒ ነዚያ ሪዕሞምላ ነዚያ ሪዕሞም ካንታ ገይሮም ወዲ ኢልያስ ናብ ጀብሃ ኸይዱ መልኻ ናብ ቲፒኤልኤፍ ከይዱ ተሰማሚዖም ንኺት አባይታን ወረድ ኢሎም ወሪዶም ሕጂ ንምንታይ ዘምጻ ዘለኹ ከይተሰርዓኻ ከይተወደብካ እትዕውቶ ነገር የለን ስለዚህ ኣብ ውሽጢ ይኹን ኣብ ደይቁ ይኹን ክንስርዓን ክንውደብን ከም ዘለና ካልእ ካብዚ ቀፂሉ ምናልባት እንታይ ካልእ ይገልጽ ብዛዕባ ፖለቲካዊ ፕሮግራም ናይቲ ውድብ እዚ እውን ኣስፊሑ ይኣትዎ ፖለቲካዊ ፕሮግራም ግንባር ሃገራዊ ድሕነት ኤርትራ ሕድሪ እዚ እውን ሓደ 39 ገጽ ዘለዎ ንእስም ዝበለ መጽሓፍ ኣሎ ንዕውን ዕላማ ናይቲ ራእይን ዕላማን ናይቲ ውድብ እዩ መግለጺ እዩ እነዚ ምርኩስ ብምግባር ከኣኒ ሓደ ምስኡ ዝኸይድ ኣሎ እሱ እንታይ እዩ እንታይ ዝበሃል እዚ ሽሙ ውሽጣዊ ሕጊ ድምፂ ናይ ሕጊ እንታይ ዝብልዎ ሕጊ ህንፃ እዩ ዝበሃል እዚ ኸ ኣሎ ሕጊ ህንፃ እዚ እንታይ እዩ ቀይዲ እዩ ነናይ ነቲ ፖለቲካዊ ፕሮግራም እዩ ክልቲኡ ፖለቲካዊ ፕሮግራምን ሕጊ ህንፃን ክልቲኡ ማዕረ ማዕረ ዝኸይድ እዚ ኸ ኣገዳሲ ምዃኑ ዲፕሎውን ነፍስ ወከፍ ንህላይ ሕጊ ህንፃ ከይዶሞ እዮም ብሓባር እቲ ሕጊ ህንፃ ሕጂ ኣነ ኣድማይር ገይረ ብጣዕሚ ደስ ኢሉኒ ካብኡ ድሕሪ እዚ መግለፂ መሃቦም ምእታዊ ምዝራብን ናብ ምንታይ ኣትዮም ኣብ መጨረሻ ኣብቲ ናይ ውድባዊ ሽግሮም ጉዳይ ከዓ ኣብቲ ናይ ውድቦም ጉዳይ ከዓ ኣምፂኦም ተዘራሪቦም ንዑ ብኸመይ ክሪእዎ ጀሚሮም ብናይ ስዋት ፈልጥዎ ትኾንኩም ምናልባት እዚ ስዋት እንታይ ንሓደ
ናትካ ሁነታት መምዘኒ ثلاث ነገራት ዘጠቃለለ እዩ ስዋት ብራቮ ቴንክ ዩ ብራዘር በመንገድ ስዋት ሓያልነት ካበዩ ድኽመት ካበዩ ዕድላትካ ተኽእሎታት ዝብሎ ገኒ ዕድላት ከበዩ ተኽእሎታት ብራቮ ጽንዓት ሓይልነት ናትካ እቲ ድኽመት ካበዩ እቲ ዕድላትካ ኣበይ ወገን ሸነኺ እቲ ተኽእሎታት ማለት እዩ ኣበይ ናይ ሸነኺ ጽንዓት ብዓብዩ ዋ ለሓን ሓግዘንዳ ስለዚ ነቲ ውድቦም ሕጂ ኣብቲ ውሽጢ ውድቦም ነቲ ውድቦም በዚአን ክምግትዎ በዚ ክመዝኖ ዝኽእል ዝኾነ ሰብ ከኣኒ ናይ ዝኾነ ይኹን ነገራት ምንቅስቓስ በዚ ዓይነት እዚ ክትግምግሞ ከለካ ይፅቡቕ ኣበይ ናይ ሸነኽ ኣለካ እቲ ድኽመት ኣበይ ናይ ሸነኽ ኣለካ እቲ ሓይልነት ናትካ እቲ ተኽእሎ እቲ ዕድላትካ ኣበይ ናይ ሸነኽ ኣሎ ርኢኻ ጎንታት ርኢኻ በዚ ንቅድሚት ክትመርሓሉ ትኽእል መንገዲ ፅቡቕ መስኖ ይበሃላ እየ ውድባዊ ሕጊ ወይ ከዓ ሕንፃ ኢልና ንዓንቶይ ስለዚ ነቲ ውድቦም ብከምዚ ከዓ ክሪእዎ ጀሚሮም ኣብ መንጎ እውን ሕዶም ይዘራርቡ ነይሩ ማለት ሰሚናር ኣብ መንጎ ንኩሉ ከማን ክሪእዎ ፈቲኖም እንታይ ኣጋጢሞም እንታይ ሪኦም ንዑ ከዓ ክመዝንዎን ክሪእዎን ክኢሎም በቂዖም እዮም ናተይ ትዕዝብቲ እንተኮይኑ ግን ሕጂ ኣብ ናተይ ክሕፅረልኩም ምክንያቱ ሰፊሕ ነይሩ እቲ ሰሚናር ናይ 2 መዓልቲ እዩ ሕፅር ኣቢለ ትንክፎ ዘለኹ ኣይፀሓፍክዎን ከዓ ስለ ዝኾንኩ እዩ ሕጂ እንታይ እዩ ድሌት ከም ዘሎ ይረኣየካ ድሌት ከም ዘለዎ ኣብ ጉዳዩ ከዓ ብዘይና ሓፍነት ክዛረብ ይኽእል ምዃኑ ከዓ ተረዲኒ ብዘይና ሓፍነት ንዝመስሎ ክዛረብ ከም ዝኽእል ርየዮ ካልእ ከም ተመክሮ ውሰድ ዘለዎ እንታይ ክገብር ፈቲኑ ማለት እዩ እንታይ ክገብር ፈቲኑ ነቲ ኣብ ደገ መብዛሕትኡ ግዜ ከም ክስ ዝቐርብ ኣሎ እሱ እንታይ ከም ክስ ዝቐርብ ብኣና ወገን እዚኦም ውድባት እዚኣቶም መንእሰያት ኣያሳትፉን እዮም ስልጣን ኣይገድፉን እዮም ሞዓሎም ስልጣን ሒዞሞ መንእሰይ ከሳትፉ ኣያሳትፉን እዮም ዝብል ክስታት ኩሉ ግዜ መፅ እዩ ሕጂ ነዚ ክስ እዚ ኣብ ገምጋም ብምእታው ጥራይ ዘይኮነ ንምትባዕ ዝኣክል ምእንቲ ሃገሮምን ህዝቦምን ኢሎም ዝመፁ ከዓኒ ምስታፎምን ግዜ ተራ ክፃወት ከዓድል ምሃቦም ካብ ዝብል እዚኣ ካብ እስራኤል ዝመፁ ሰባት ዕድል ከም ዝሃብዎም ተራእይኒ እቶም ተጋድልቲ እውን እቶም ኣብኡ ዘለው ተጋድልቲ ኣብ ቅድሚ ኩናት ዘለው ማለት እየ ኣብ ቶፕ ኮይኖም ዝዋጉ ዘለው ኤርትራውያን ንሳቶም ከዓ እንታይ ኢሎም ሓደ ነቲ ውድብ ክስ የቕርብሉ ወይ ከዓ ነቐፌታ የቕርብሉ እቲ ነቐፌታ እዚ ተመክሮ ዘይብሉ ኣፍልጦ ዘይብሉ መን ምዃኑ ዘይንፈልጦስ ስልጣን ቦታ ምሃብ ጉጉይ ምዃኑ እቲ ውድብ እውን ይኣምነሉ እዚ ነዚ እውን ተቐቢልዎ ስለዚ ኣነ እውን ለማለት እዩ ከም ፈይፈይ ኣብ ቀራና መንገዲ ኣቱ ከም ዘሎ ይረኣየኒ ነዚ ክትዕግብ ትደሊ ነዚ ብደገ ዘሎ መንእሰይ ኣብ ጎኒ ሃገሩን ህዝቢ ምን ትኽሳተፍ ትሰምዖ መሊስካ ከዓ ነቲ ገዲም ምሳኻ ዘሎ ተጋዳላይካ ተሃስዮም ርአዮም እየ ኣገልግሎ ዝነበሩ ከማኻትኩም እዮም ኣገልግሎ ዝነበሩ ከማኻትኩም እዮም 9 ዓመት 10 ዓመት 12 ዓመት ተመክሮ ዘለዎም ሰባት እዮም ናይ ነዊሕ ተመክሮ ዘለዎም እዮም ስለዚ ከም ተመክሮኦምን ከም ተወፋይነቶምን ተራእዩ ከም ዓቕሞም ተራእዩ ንዖም ትዕድላት ክትቦምን ተመራፂ እዩ ናይ ግድነት ኣይኮነን ሕጂ ከም ኣብ ደገ ዘለና ንሕና ብማዕዱ ኮይና መንእሰይ ኣይሳትፉን እዮም ዶ ስልጣን ኣይሂቡን እዮም ምባል እንድዒ ጌጋ ኮይኑ ይረኣየኒ ንዓይ መቸም ኣብኡ ከም ሕቶን መልስን ክንመፆ ኢና ድሓን ፀገም የለን ካብኡ ሓሊፍ ተሪፉ ድሕርቲ ናይ ሰሚናር ሙዳና ቁርብ ዘወር ይብል ተዓዲ እንዳ ሽረ ማለት እዩ ከምቲ ዝበልኩም 2 መዓልቲ ሰሚናር እዩ ሰፊሕ ስለ ዝነበረ እዩ ካብዚ ገለ ሰባት ከም ውልቀ ረኺበ ንገለ ሰባት ኢንተርቪው ኣግቢረ ወላው እንቶም ተምሃሮ ዩኒቨርሲቲ ምሁራት ዝነበሩ ገለ ሰባት ክረኽቦም ክኢለ
نتوم درست زبالكم كتيوم كرهبهم كيله أزاري بيه مساتهم نتوم كاميرا زموتهم تقالتي نعون بينهم رخيبه كابتن زلنا حسابات حفشو زحقس كويني رخيبه ازي مثل نايتي سيمينار مالتي كاونا من تايك خيدي كاب ناي شمال ناي شيرس سيمينار يملس نعدقرات قصنا مالتيو كاو كاب عدقرات اندقنا قعزنا نبي خون نابتي سراوي زلو جنبار هاجراو دحنت حذر مالتي ناو بأكل يومك متصالني ولا حنت ساعة تخون نوي حقن من قدي بزي قدس كالي قداي ولا يحلونا عاي بزي قدس أبتا زلو وابوتها بسيحق متصالني ولا في ساعة تخون شانس هبني عدل هبني يبلون تسب كلاس اوكي حرا يبلوني مسوا هاني ماكينة تبقى كوين نايس هايراو دحنت حدري مالتيو با ماكينة غيرنا بحبار نغبو عدقرات وصينا عدي تولد مدين تبالالا اب قدماي ورار كالاي ورار زنبرلو خوينات دفاع زنبرلو كله تريا هاو اب تباريخنا عدقرات مالتيو او عريدومن قتيمهم كم زنبرون كاو اغاطامي حد حبتم تغالت زبلكم زلخو اب ازنبر سبي شريف ابلوا نديم اغلغلوز غبر سبي هجي تشعت عمت بوحد اولو مالتي ابزي ان يريلني ابنا كفل سراويت 32 ناي وچون ترانيركم كونكم اتبوتا يريني كيت سغاب لتحت ገጽካት ወርድ ማለት እዩ ንጎቦታት እጂ ዘለውሉ ቦታ እንድዒ ምግላጽ አድላይነት ዘሎ ይመስለንን አልምም ጎቦታት እዩ እዘይ ባህል ጎቦታት ስጋብ አፍንጫት ባህል ቦታላ ጋዓትያ ክልቴና ይብል ንሕናን በወገኒት ኣብዚኣ ቦታ እዚኣ ትሪያ ዘለኻ ይብለኒ كل جزء أبتتنقيا نسوم نزف فنجينا كيوتو نحن حنحلوهم نسوم كان نتي فنجيناتهم كيوتو حلوهم أفنجانا تواهبنا بوتا فنجات بحال بوتا يريني نقرني يريا قرمنها تاقوبا هالي كعبا هلا قعاتيا يرمكم المهم تغنو غينو ناوز وسن من قدي حمدي بسترف حفشاو ግን ጽርግያ ካርታማይ አው በጽሄ ይረኽቦም እቶም ሰባት ረኺበ ተጋድት ረኺበ በአካል ቢወቶም ምስዕጥቆም አጋጣሚ ግን እንታሎ መብራህት ዘይቡል የለና በኢትዮጵያ ይገርመኩም መብራህት ዘይአቶ የለን እልፊ አው ትጽበኒኻ ጎቦ ኣብቲ ጎቦ ንጎቦሲ ኤሌክትሪክ አትወል ካይ ጽበኒኻ ግን ዝኾነ ኮይኑ በአይነሬ እቶም ተጋድትኻ መብራት ሎ መጎጎሎ በኤሌክትሪክ ምናልባት መጎጎ ተአብ ትኽእል ሓደ ግዜ እንታይ ገብሩ حسب فايت سمعت ريت اسماء بوتات تنقرا ثانك يو تገንዚብያ ሕጂ ናብ ጎቦ ኸዱ እንታይ ብሎ መስለኩም በወገን መንግስት ኢትዮጵያ ኦ ሙቅራጽ ክልኩል ወላ ወዳዓዱን አይቆርጽኒ እዚኦም ተጋድት ኻኒ ስለዚህ ቆርጹ ስለዚህ ፍቀዶም አመረት ናይ ኤርትራ ኸይዶም ከምቱ ዝኹሉ እንጨይቲ ሕጂ ማዕረኽ እንደይረሓኸም ተሎ አኹሉ ገምቱ ሕጂ አው ወፊ ጎቦይ ዝኾነ ሃንደ በስ لازمتاخو تراخي بيوم اعلي لتصاوي تمسوم دحد علال بحنساب علال اخيبا تجيرو اخيبا غيرم لي مالتيو باخيبا ملك تراخي بيوم ابتا اخيبا زنبره ملك ملسنايتي نايتا اخيبا ملك هونتات كمين خمسي مسل نصا خوينا نرادا جميرنا انا قدميت كوينه نساتهم ما قدمي كوينم لا تي حسابات غليصلو ناتاتم حساب كا
كمزي يمثل بفلاي حدا صبغ يرجل يصلي والله ما ناسهم كم تزوركم عدي يمكن زي يكون عبيت يكون دلاي فتحي كم زولت مبصحت ورينا لنا يبل بعبي خاني اتي سلاماو سلفي نايشين زي بفلاي زناي جنيفا لعلي عسى شيش حزوته كم سرعه تخطاتينا مورال هيبونا نيات هيبونا ناي بحكي كويننا نيات كويننا حزبنا اقون دلاي فتح كم زولو عاقبنا يبلو إلو طبق مغلطي هيبو نوح سفيح هذا هاني سمع ابلني ابزيا انا ريتو لني يبل حدا نغفيتا يبلني زي العالم كنقف تقبلوا تكون تسفا قبر يبلني هراي راح تصقم ايكونان اتمجمر يلو حادنت كلنا ندليلو حادنت تبحال كلنا ندليا كان حدا نقرالو بزيلني كنا هاتنا تريو لهم تريو كونكمن قال بي بيهر بلكا قال بحر تبلكا حبر بيهرات قالو ولا ونحجينا هم نوسري لني نهاي مانت بحالا سلسو ودبات هلو هايلني اذا سلسو ودبات زي نبعلن اب حدا ودبا يكونان حدا هاي مانت كلوسي ريو موني سلسنا بحدا خمص ايكلان ايكالان كالا يلني اتنا بيهر حتو يلني اتني بيهر كاني نحتو بيهر ازل علا مسل انديو ازغنا العلو يبلان اب سمينا تلعيلو نيري بجعبا بيهر هايمانو تاوراجا كله تلعيلو تتنكفو نيري انا زليلي زلو غرامبر انتاي بل زغاني السن ون تخوني اب حاده تطرنيفن بيهراو شغران بحبار كوينن كقالس ايكالان سلازي ابي كميغر كايو كل اب حاده يخون الكحادنت كون بلاني تارو بل حجري حاده مفتحي لي زامنو نس مالتي بانصار رأينا عنا بلني نعنا رأينا نعنا خطرينا خلها بزوا حدا يبل نس حجي ناشيتي شبيهرات ابزل لنا يلو ناشيتي شبيهرات ابزل لنا هبر بهراوي كمزن حلا تطرنيفو بحاره خسرح كيلو ازي كعوتك يخل بزغونه اتي منكحن اتمودابن اقداسيمو نباهاتكم قرفو يلو بزي موداب عوت يلن تانا قفيت ازبلكو حاجن يبلن مالتي تانا قفيت ازبلكو ابالتوك نسمعكم هنا يبل استها قرب نحنا ليتن معالتن قرن الزبط حمام رخبنا تيميتون رخبنا تيتون تبنا بزي قدس علامة لنا علامانا انصار تي ديكتاتراو سرعات ابيرترا زولي ولك ملاخي ايرترا نخصنت ليتن معالتن زسرح زولي انصار ازبلو كازلهو دينان ازغلو ازي زبلكا زولهو يقاطمنا اذن داقاطمنا خلو اباتوكاي وحفاتيوم كوحفلوهم ايربحليوم انتايدو تبلونا نحنا هنكسركم ايدلن دليت فتحيكم لنا كن كبر حاو افكم كبري محاشن تايمال صرا فتاد لي انت معرخ اندزي اباي تاوريت كام مقحاف ناس انتاد لي نحنا كتر تعنى نغير يلن قدنت سخاتكم تسوولان ايرتاز بلنا ግንባርና ዘሃበና ነገር የለን حلنانا ጥራይ ቀሲሙናዩ حلنانا ስለዘልና ንحلنانا ክንብል ምንት ዝ ሀገር እዚ ምንት ዝ ህዝብ እዚ ደውልና ለይትን ማዓትን ዋጋ ወላ ሁሉ ተአቅምና ዘፍክሮን ገብር ኩሉ አቅሚ ዝገብር ግን ወሓፍለዎም አይረብሑንም ገለሎ ኢልካስ እንታይ አምጾ كلنا دليت فتح كوينا سخاتكم دليت فتحكم نحنا دليت فتحنا نزس كثر رمو زي تقولون من تايب لين مالتي زيا اباخ لا قبلها تايب لوجن ماس ميديا اتي ميديا ناي كل سلازغوني نقاطرين خلينا
من آتي من يأتلو من وصاله نقاطر ስለዚህ ንህል مهلا سبسل الزارب أبزي شكرا لنا نايقا زائر سخابايتان تخوينقن ذكع كوم غير كحلف كاوناي وهابني تغونا خوينقن استبلا زلخا أبوتيو حجي كلنا أنتاد دلي تفتحها أنتاد ديكتاتور أو سرعات كابكونا كم تزبلو درافاي كلنا عاغمنا عن الدربي تأثر دربي امني تخذ دربها امني درب الزبل نحنا عامنا نقبر اب كمز تتوكرنا زبلص يبل نجي ازبل كاتقبلت يا خلي ليها ابا هلو نقول لهم اليوم احواتي لهم معصو خقبر كله مالتي احواتي لهم اسخاتكم تاريخ تقولوا له صراحه تاريخكم نحنا كن كم تزبل سياسي لهم تايلو اب صندوق تعاطيم يمزموت زلو يلو أفسانتو تعاتينا نمتصالنا تاريخ يبلنا ስለዚህ እስብሎ ዘለኹም አቦቲ ብስተኻለ መጠን ንሕና ኩልና ተኻቢርና ክንከይድ ኩልና ሂን ተባሃልና ሃኒ ንጉዳይና የሓባራዊ ሓላፍነት ተሰኪምና ክሪዮን ክንገብሮን ዘለና ይብሎ ማለት እዚያ አውን ድውድ ለቧናታቶም ተቀቢለ ከባቶም ድሕሪ ምሳሕ ኮይኑ ተመሲሕና መንገድና ኮይን ማለት እዩ ካውሃ ንቦታይ ተመሊሰ ናበዩ ንዓድግራት ገጸ ይመጽ ማለት እዩ ካውና ኸይድ ድሕሪኸ ሳልሳይ መንገዲ ንፋስ ዓድኻ ምርካብ ኣታ ብሎ ማለት እዩ ኣሕዋት ንፋስ ዓድና ባቁር ባህሩ ምና ብሎ እሞ ናብዛ ዘላንበሳ ክነብለካ ብሉኒ ትኽየት እንተዳ ኮይና ትፍቀት ኮይና ስሕራ ይባብሎ ለሓፀገም የለን ኢሎምኒ ንዛላንበሳ ከዓ ንኸይድ ኣብ ዘላም لحر أفتا ناي بلوكو ناي تقال تبلوكو أبالا ندا شاي أبا خوفينا شاينا نستن العلل مالتي نفاس عدنا هاب وبلو غربايو تا ترقيا تحوس أبالا كابا حتى ترقيا تحوس لا ني 10 متر يتخونن وتادر إثيوبيا له 10 متر بلو يخون أبا ورد الكا من عدها حمد عدها عسكات خيد نمسكرنت خونني له كم حانت حفتنا زقبرتو من بلوا أبا سلومن تباليا أبزي تمتي أبزوتازي كاب كندا تقبليا تقمت أب كندا تقمت حفتنا كما ها بولو أنا ها ترايا من عديك سكميله مني تسكي من متصحو مالتي كما زالان بسابت إحنا مالتي كاونا بيملس عادقرات كاو عادقرات تمليسي أيدونغونان كاو عادقرات نمقله كام مقلها نارشا ملس هجي أو أرشا تايقاتمني هجي نارشا قرب يعني وحالكم علىكم مسلني انت لو حجي قرب من البات شام ما يرصد حسب هجي زانا أرشا رحنا يودبات أو مجلس يخف اوكي ثانك يو خبر حاو داويت سمر حتى نجر تا درفي زمرت كا داويت قلمي كندا عامتها بلي يخوني عسرت عامتها بلي يخوني تي مجمر انا ديمقراطي حطت زياده خلعل سلعلو لزنبرواني انا اركينيرو ابالك دفي او امريكاي سمعوا نعا بتاع مسحيباته دقاقي سمعه سمع عنده يبلني ابتيزتي ارتاوي نيره فيفا كره نيره سمع يا موزيا بلن عركيو سمع مالتي وا تراجع درف زيابل ناي كلاميا مسرت ግን እንታይ ይሉ ለሐቅ እዚያ ማለት ኮልክ ኣብዚያ ዋንቲያ ንሲያሳት ምልኮቶ ይሉ ያላ حتى لبام مهر الحماتي زنبره خلقسيو لبام لا تكيز مص حدا هفتي كابتوم درستي مخزن قطم يزبل داويت صحافه كبا حنتي خنبولكم ناتنت تبليا ابقت 30 شو متنزلا حبري زوقبو دمق صحفاتو قالات تراي كوينو زبزح ملختو ناتنت يبلنا بارنت مسريتو
زربايد لنا تكباري أمنتنا بمعر شفينو عرخو حتنا تالي بحقي لقس كبايتونا وانا خين ملكا تمثل معنا بمرزام كمن تحب أفانا إدياتو تيكي تسلم زقلبكا قفعي مخزني ورسح لناخا تنقنق ناحتي أفر لبخا دقاقيم كاي تقعر أب عمت نعشادر فيو بآخا ناتنت أفتكبا ترايو تشوز بلي بارنت قفعيو تقباركا شفت تسنيو حقراو أرحكايو نعشل ولدو عدمي بلعكايو مداركتي يبلكان كاب عالم بتنكل كيزيها تحلفو نخفات كتكوحل حنطاطات كتكبر اب ودمت وعل اب امول عدمنا كي كمزي بحقنايا حرنت كنبل كنصبي دهايا ندارانا يا اب اف حرقت اتيا ندارانا يا اب اف حرقت اتيا زيا حتى خبتي ناتو صحفاتي مخزن قطنتاتي ناي بحقي حياة زغونه قطنات اللو سانت رقيق ماهتم ببات مسلم من باب كان المد حوات من باب طبعا كاليتو نادالي نرجع فيها له ساعة ناي داويت يا ناي عسبي سدت بال حنت زقرمتني كم هزار بكم أبزانا عسبي سدت بحاو محمد نور صالح ودخرن حامله خلتشن عسى شدشن حفاظ له من البات نفسي تخوننا مظاهر تخوننا عطوين زارول نبرنان حجون تخونه مظاهرين عاي نقولنا تبلا لا مسلوكم بتري بورح تري على 9 تخلتشن 14 مرة فرنجي لما بمنقد اير ኢትዮጵያ አላይንስ 30 ሽድሸን ኤርትራውያን بسلام ናብ መዲና አዲስ አበባ ተጸምበሩ ካበዚ ካብ ግብጽ ትዝክሮዶ ካብ ግብጽ ብዙሕ ግፍዕታት ዝወረዶም ኤርትራውያን መጨረሻ ንኤርትራ ክስጎጉ ክባሃል ከሎ ተጓየ ኮይኑ ኢትዮጵያ እቶም ኤርትራውያን ካኒ ነተደኣ ናብ ደሓን ዝኾነ ቦታ ናብ ኢትዮጵያ ከዱ ድሌት ሃለዎም ኮይኑ ይተሓተቱ ተባሂሎም ተሓቲቶም እሞ መንግስቲ ኢትዮጵያ ሕራይ ግርም أنا كقبل تجمع بالليل نبتي كامب ناي سدتين يا تيرتراون زلوا حواتهم جن ناوهم صدومين عيبل بزم الرأيلهم تسامعهم تذكرون تخونكم من الوقت أبسم الروم لنفس وكف بعلو تكتي خال تباهلنا لنفس وكف سب مهديو $30 كوات على تباهلو أبسمر ويا لنا حدا أب سويسرلاند حدا أب جرمن حدا أب هولند حدا أب شويدنيلنا حدا أمريكا حدا أب نرويلنا وكل تجرنا بحثير جزية جنزب أكيمنا تذكروا نمرون سبانوس كنبا اسكي تذكر تونكم حدا كبروا لي قالب ترى خالو تيلون مالتي ويذكرونهم حسبوا بعض هاتكم حجي انتاي قودي لنا لو بزي تذكرون تخونكم صبصب كندي سبات يوم كندي جنزب كوتينا كندي كتريفونا أبي كله ترف زبها زربا يلان كمزي بخمزي زخيد بزوح نقرات نيريو نيرون سفانس هكون كزغس زولو هاني نناتي دخمة تزار زولو هاني أنا نزوتو جنزب مكوتار حامي قلهم كم يقرأ قاطره بروجكت زوتا هو خريول لني أبي كيلو أبي بتشوف تاي تريفو أبي كله ترف زيا مسمى كور تتنكف تسمعت إن دخمتي حمقتي ناتي مهنيات وزوح جنزبنا واتينا أسمرو
بحجون قال ولا حنت بلا نزي حجي نابتي زنبرخ ملاس እንደገና ካለቢት ካውርደልና መخور حو ናብ ዝነበረخ ንመለስና ናብቲ ጀሚሬ ዝነበርኩ حجي ናብ ሳልሳይ መደብ አውጥየ ዘሎ እንታይ ብዛዕባ ተንካሎት ውድባት حድሪ خزار ጸኒሐና حድሪ ክነግረኩም ጸኒሐ ምክንያቱ ናብ حድሪ የሪዮም ንዖም ይሃበጽሕዮም ናቶም ሰሚናር ይሃጋጢቡኒ እትናቶም ተሳተፍኮ ሰሚናራት ከማን አገደስ ጽሑፋት ዝተማርኩ አርስታት እዚያ ፖለቲካው ፕሮግራም ግንባር ሃገራዊ ድሕነት ኤርትራ ሕድሪ ካለይቲ ህንጸ ሕገ ህንጻ ውድብ እሱም ብጣዕሚ መሃርን አስተማሃርን ጽቦ መንገድ ዝመርሕን ምዃኑ ሳልሳይ አርስቲ ዓብይ አርስቲ ዝነበረን ባዕሉ እዚ አድማሳው አዋጅ ብዛዕባ ሰብአዊ መሰላት ህዝባዊ መሰላት እዚያውን አውል አብት መደብ አትያኔራያ ሰብአዊ መሰላትና ስለዝጎደልና ንመሰባዊ መሰልና ንቃልስ ከም ዘለና ዝብል እሱውን ዓብይ አርሲ ነርጉ ጊዲውን ተራ ነርወይ ሕጂ አብ ውድባት ኪዳን አሎ ኮሙውን አርባዕተ ውድባትን ፕላስ ክልተ ውድባትን ዝባላሉ ሕጂ ብፍላይ አርባዕተ ውድባት በዓል መን እዮም ሃገራዊ ድሕነት ሕድሪ ሓደ በአቦ ወንበር ናይ መን ይምራሕ በአቦ ወንበር ገብረ ሚካኤል ይምራሕ ካላይ ድማሐኮኤ በቆርኒሎስ ይምራሕ ማለት ነው ኩናማ ሳልሳይ ምንቅስቃስ ስምረት ድሕነት ሃገር بودت بهاز مرح نايمن سيات مالتيو رابعاي سيدقئ بحاو برهانه هنجيمات مرح مالتيو زيوم أربعة ودباتن كلتا ودبات كامسوم نيرم مجمريا سوم كات ناي ساهو من كساسن كومن بعل شي مهاوني زي يوحنس اسملاش زلوم بعل SDL زبحاليوم زيوم كان يروم زيوم 4+2 توم كلتا وطيم يوم كابو اي نور مسوم حجي زيوم بعل يوحنس هانجيما زلو بعل يوحنس اسملاش زلو ناي ساهون انتي او زي سامع منتبي كمتي تردانا اني متحواس منغستن هايمانوتني حجي اتنا بير حتوتات زبل مسل حبرت سباتيو نسون معنا كسحبنا يقولون حتى مسلات حتى حزبي يخمن لصوت قبعنا زقبايو سلازي بقون تزي تزاربنا أفليلاتنا تزي نبرنا عايش زي كم فليلاتنا أبتي بحبات سلال كانوا قمودو نخل بتسلال مسارت كاهن كالو سولدو نخل بايتها نفتر تراي نيرو حتي إزغاني أبتي سرعت نتوكر بعبي سرعتيو نسرعت كنا لقس أو نمركوس تسلال قدامنت كنو وزلنا هان عزبل نيريو نزي سامع خلو تربعة ودبات كالي الشكر زقات من تايو كم سرداناني منقستن هايمانتيو تربعتيو منقستن هايمانتون محتوات كلي بولون هايمانت نايقليو بوليتيكا نحباري هاجرنا كل بحال أو في اللي علوه هايمانوتن بوليتيكان هاوس يبلنا نقولو زوم كلت ودبات كا هايمانوتن بوليتيكان عين فعاليانينا كلت إذن قانت كوينز غيري بلو وهذا خينو تمار بعته بحبار أو سيكولار تمار بعته بحار زغطلو ودبات زوم زبول خوب بابوم قبر ميكال زمرح هجراو دحنت حدري بقرنيلوس زملاح نايكوناما منقصاص ناي بودت بهاز مرح ناي منقصاص سمرد دحنت هاجر كومون بحاو برهانه هانجيما زمرح سدقئ ازيوم 4 ودبات زياتهم انا او هلو خبت مجمره معلتي منو معلتا هبا غيرم نيرم بدحريو انا تمغشا غيره مستملسكو دحر مغشاي كاني ابارسا مالتيو دارغا حيال معلتات كا تاكيبوم نيرم تنتا قبلن معلتات نزنا نتنتا قبلن معلتات كاني انت يبلو مدبات حنصصو
او 4 يوم ودبات تسامعهم تسامعوا 4 يوم انتايو 4 كفل هنصا قوما لويلم اتن 4 خاني نق هجدف مالت تيتقندي او يوم تسلو هجي 4 خاني كفلات حدا ناي ودبا حلافي ودبات بحاو برهان هانجما خمرح تسامعهم كلاي نايزينا حلافي ودصبها خون نايزينا حلاف غاني ودصبها تادراو منقساس قورنيلوس خون ناي قطبها حلافي قبر ميكائيل خون ابنو سوكف 4 يوم كاني ابنو سوكفهم تكال كلهم تاتك بربعتين ودبات زمرصتهم قوم كبر حاو حسب قرف ندور حن انتها كبره زملسلكا خملسلكا على يتاوخ تعرض فولتكو زغاطمني يخزارب بزياره سمع خو يزارب حتي انتايو زم 4 خفلي مربات اوطي مزلو اتنا وتادراوي اب تحت وتادراوي قورنيلوس نبل تكال كله اب تحتيو تا تكال مكتل بلاس كابتن ودبات ها زتوك اب تحتيو تكال كوينا نسي مرحله تكال نا قطبا قبر ميكائيل الله نسون حتى تكال كتلوا ككل ودبات ستات اب تحتيو خوينا نسو بزم حضره هاتخيت اتنا ودصبها بخمو ازيتي تمدبم ناي 3 ورحيو 3 ورحي مدب اللوهم اوست دهر 3 ورحزي قمقام كوبيوم تحريو نفس سمينار ديوم ناوغبا خاتويوم كوميتي تارجت ناتهم ابيلوم ناوغبا اتيوم اتصلال بخمو አጉባኤ ዚያዳ ኦፊሻል አልቢሶም ናብካል መደባት ካውቱ ማለት እዚ መደበም አለው እዚ ወገንተም 4 ብዛዕባ ካልኦት ከ ንዝብል ህጂ ናይ ኪዳን አለው ባዕሎ አጋጣሚ ክልተ ግዜ ኸይደ ክልተ ግዜ ትበጽፈቶም ከይደ አይጣመነን ተዓጺ ጸንሕኒ አጋጣሚ ተዓጺ ጸንሑ ምስተኻላይ ክናቲ ካላን ተዓጺ ነሩ ሓሊፍናዮ ካብቲ ዝነበሩ ወናይ ቅድም ወሪዶም እዮም በጽፈት አለው ሕጂ ኣብዚ እዚ ናይተን 4 ውድባት ኪዳን ባዕልኻ ኣሎ እዚ ሰልዓ ፎርሙላ ሕጂ ሰልዓ ፎርም እንታይ ይግዱ ተሩ ንዝብል እንታይ ለመሊሶም ለይ ሰልዓ ፎርም نحنا مونغونيا مقررت እንዳንበር نحنا ወሰንቲ ኮናን እዮም ዝብሉ نحنا مونغونيا ታቲና አቀራረብቲና ንዓኻትኩም ነቀራርበኩም ኣብ ሓርኹም ንብለኩም ጉዳይኩም ካ ንዓኻትኩም ምምልከት ጉዳይ ህዝብኩም ጉዳይ ሃገርኩም ንዓኻት ምልከት ሸምገልቲና ማለት ባሕቲው ሸምግልናኩም ኣለና ኪዳን በዚሎ እዞም 4 ፕላስ 2 ዝበልኩም ውድባት 6 ማለት እዩ እዞም ኩሎም እዚኦም በሓባር ይከቡ ابس او اتي ناي سلعفو درجه 7-8% ኢትዮጵያ ይዘለወሎሚ ምክንያቱ ናይ የመን ከም ስሉዎም ናይ ሱዳን ካ ከመይ ከም ዝነበረ ሁነታቱ መብዛሕቱ ኢትዮጵያ መንግስት ኢትዮጵያ እዩ درجه 7% ቢል ይኸውን ሕጂ ሞንጎኛ ኢና ንሕና ሸምገልቲና በርሳትኩም ጉዳይ ወዳፊ ይብሎሞኒ ግን እቲ ዝህቦ ዝነበረ ሓገዝ ካብቲ ዝነበረ ወሪዲ ኣብ 200,000 ናብ 150,000 ካብ 150 ናብ 100 ካብ 100 ናብ 50,000 ኣውርዶም ኣለዉ ሕጂ ናምነት ኢላነ ሕድሪ ኢለ በጽሕፈት ኣብ ኣዲስ ኣለኩም በጽሕግራት ኣለኩም በጽሕፈት ኣብ ሽረ ኣለኩም ከመይ ጌርኩም ማነጅ ትገብሮ ነዚ ትካልካ ሪርኩም የለኹምን አትሎኩም በትትካል ዘፍራኹም ነገራት ሸይትኩም ረኺብኩም ምነበርኩም ቆሞ የለን እንታይ ኣብ ዝብሉ ካብ ኣባላትና ካብዞም ደገ ዘሎ ኣባላት ካብ ኣብ ከባቢና ምሳራ ዘሎን ህዝቢና እንጥቀም ኢሎም ስለዚ ኣብዚ
توفايነት ከም ዘሎ ይረአ ማለት እዩ ብዝተረፈ ግን ብወገን ሰንዓ ጎቢሊቲ ሓገዛት ሕጂ ኣሞንጎ ዝኺዳንን ኣሞንጎ ኣርባዕተ ዝበሃሉን ፕላስ ክልተን ኣኼባ ነይሩ ልክዕቲ ቅድሚ ምብጋሰይ መምላሰይ ናብዚ ኣቢለ ኣኼባ ነይሩ ኣነ እንታይ ደልየ ነይረ መስለኩም ሓፂሩ ግዜ ነቶም ኣርባዕተ ውድባት ብሓደ ከለዉ ብተኣኺቦም ክረኽቦም ደልየ ነይረ ግዜ ኣኺሉኒ ወደ ጽፋ መጨረሻ በቴሌፎን ጥራይ ረኺበዮ እምበር በአካል ክረኽቦ ቆሙን በዓል ቀርኔሎስ ወላ ነቶም ካልኦት ብርሃን አንጀባ በአካል ክረኽቦም ክዛረብ ደልየ ነይረ ኣጋጣሚ ግን ኣይሰለጠንን ቴሌፎኖይ ከዓ ተዋሂብና ማለት እዩ ክድውለልካ ይብለኒ ኣጋጣሚ ስራሕ ሓጋይ ስለ ዝነበሮ ኣይተራኸብናን እዚያ ኣይቀንዓትን ንዳሕራይ ግዜ ግን ብመደብ ጌርካ ኢኻ ትዕምቆት ዝብርእቶ ይዘለን ብዝተረፈ ግን ኪዳንን እቶም ኣርባዕተ ሽዱሽተ ውድባትን ኣኼባ ተገይሩ ሰንዓ ፎርም ዝኣከቦም ኣኪቦሞም ነይሮም ኣው ተራኺቦም ዘተገይሮም ተዛትዮም ግን ኣብ ሓባር ነጥቢ ይበፅሑን ከምቲ ተረዳእኒ ኣብ ሓባር ነጥቢ ይበፅሑን እንታይ እቲ ሽግር ዘየብፅሖም ድሌት እዩ ናይ ክልቲ ወገን ሸነኽ ዝደልይዎ ነገራት ክዕውትዎ ዘሎ እዚ ሃልክዕ ከምዚ ኣብ ስመር ንዛረበሉ ኣብኦም ካልኦት ጉዳይ ኣነ ተዘይኒ ማለት እዩ እንታይ እዩ ብዙሕ ግዜ ተዛሪብና ኢና ብዛዕባ ሃገራዊ ባይቶ ብዙሕ ግዜ ተዛሪብና ኢና ብዛዕባ ሰሚናር ኣው ዘሎ ትሽግር ማሕለኻታት እቲ ሓደ ሃገራዊ ባይቶ ከም እንደገና ክሰርሕ ኣለዎ ምስ ትካላቱ ክጅምር ከም ዘሎ ክንገብሮ ኣለና ይብል እቲ ሓደ ካልኣይ ገጽ ከዓኒ ላ ሕጂ ንሕና ናብ ሰሚናር ንኺድ ምክንያቱ እቲ ባይቶ ሰርሕ የለን ጨርሹ ሕጂ ካብ ንዑ ሃልና ነተስኦ ሰሚናር ንግበር ኣብ ሰሚናር ንምፃሙኒ ኣብ ሰሚናር ሂን ኢልና ኩልና ብሓባር ኮለና ሰሚናር ዝሃቦ ውፅኢት ንገብር ወይ ጉባኤ ድና ክንገብር ወይ ሃገራዊ ባይቶ ከተስኦ ኣብ ሰሚናር ተትውሰን መሓሸ ይብልዎ በዚ መሰረት እዚ ከይተሰማምዑ ይወፁ ኣብ ከምዚኣ ደረጃ ገዲፈ መፅእ እዚ ይመስል ናይተን ሓፈሻዊ ውድባት ኣፍልጦራተይ ካብኡ ሓሪፍ ተሪፉ ድሕሪ እዚ ግን ወዲና ኣለና እንተሎ ምናልባት ኣብ ሕቶን መልስን ተኻለ መጠን ዝዝክሮ ተዘክሮ ዘለኒ እንዳመለስኩ ከተሓሳስባ ዘለኻ ሓንቲ ነገር ኣላ እንታይ ከተሓሳስ ሓፈሻዊ ዝብሎ ኣነ እንታይ እዩ ሓደ ነጋዳይ ነጊዱ እትዩ ብዘተወ ደቂ ክዕብድ እዩ ሕጂ ሃሰስ ተበለ ቆልዑት ምሰቦታቶም ክኸዱ ምስ ረኣየ ኦይ ነዞም ቆልዑት መሸጣ ተረኺባላ ሕጂ ባላንቺና ምቕራብ ተሓይሽ ባላንቺና ኸ ሕብሪ ለኸንሞኒ ሕብራዊ ንሕሪኦም ንዓይ ክብልዮም ዝብል ኣራያ ደኣ ገይሩ ትቆልዓ እቲ ነጋዳይ ባላንቺና ኣዳልዩ ሰማያዊ ቀይሕ ገለ ሕብርታት ለኺዩ ክሸጥ ጀሚሩ ሕጂ እቶም ቆልዑ ትገዙ ሓደ ቆልዓ ግን ነቡ እንታይ ብሎ መስለኩም ኣቦ ብሎ እዛ ባላንቺናሲ ብጫ ሕኽያዶ ምነፈረድ ዶ ኢልዎ ዋይ ዝወደይ እቲ ግዳም ኣይኮነ ንዓዘን ፍራ እንታይ ዳ እቲ ውሽጣዊ ትሕዝቶ ፍራ ኢሉ እንታይ ክብል ኢለ ከም ዝብ ዘለኹ መስለኩም ፈይ ካብ ነፃ ልቢ ተበጊሲ ዝሳር ነፃ ልቢ ኣይኮነ እታ ዝፈልጣ ሰማዕኳ እዛረብ ኣለኹ ተዛሪበ ኣለኹ ናይ ፖለቲካ ሸርሒ ይብለይን ታዝ ገጠመትኒ ታዝራኳ ገሊጾልኩም ኣለኹ እዚ ብዛዕባ እቲ ሓፈሻዊ ካብኡ ተረፈ ሓንቲ ዝረሳዕኳ ናይ ኢትዮጵያ ኩነታት እያ ናይ ኢትዮጵያ ኸ እንታይ ኻ ትዕዝብ ትወሲድካ ንዝብል ኢትዮጵያ ቅድሚ ሕጂ ርአየ ነይረ ኣዲስ ኣበባ ኢትዮጵያ ርአየ በዓል ዓድዋ ርአየ በዓል ኣክሱም ርአየ ነይረ ዓብ ለውጥ ኣሎ ዝረአኽዋ ኣዝዩ ገፊሕ
ገሲፍ ከተማ ጫካታት ዝነበረ ገዛውት ኮይኑ ዋላ ዞም ኦሮምኛ ዝበሃሉ ኦሮሞ እንደም ትመሬቶም ንዖም ዳሃብዎም ገዛውት ዓበይቲ ገዛውት መንግስት እንዳስርሐ ብሕሱር ዋጋ እንዳካረይ ነበር እዚ ኣነ በት ዝራእኹ የዛረብ ዘለኹ ገዛውቲ ስራሕ አሉ ብጣዕሚ እንዳፍረስካ እንዳስራሕካ ህዝብህ ኣኒ ብብዝሒ ናበይ ጉዓዛሉ ተልኩምኒ ናብታ ዓባይ ከተማ አዲስ አበባ ብህዝቢ አጥለቅሊቃ እንደይ ቁጥሪ ክንደይ ክኸውን እዩ ትዝበጽ ህዝቢ 30 ሚሊዮን ልዕሊ ክኸውን ይኽእል አይ ዶንት ኖው ሓትት ነረ ልክ ኣሃዝ ነገረን የለን ኣዝዩ ብዝሒ ጻዕቂ ህዝቢ ኣሎ ዕዳጋ ከም ግደፎ ኣነ ትዝገረመኒ ባንክታት ኤቭሪወር ዘሎ ክበዝሕ ባንክ ኣነ ርኢ ይፈልጥን ኣብቲ መዓርፎ ነፈርቲ አይታምኑን ለመጀመሪያ ጊዜ ነፈርት ቆርጥ ጀሚረ ነፈርት ቆጥር ጀሚረ ነፈርት ቆጥር كله ና ኢትዮጵያን አየርላይንስ ሓደ ክልተ ሰለስተ ኣርባዕተ 10 20 30 7 ካው ደኺመ እቲ ምስ ወረድካ ቀሲላ ምሽ ትኸይድ ሽዑ ዝቆጥር ነረ ብየማን ብጸጋም ኣዝዩ ብዙሓት ነፈርቲ ኢትዮጵያውን ይናላ ናገዛርሳ እዘን ዓበይቲ ነፈርቲ ናቻዓተ ሰፈር ዘለዎም ኮፍ መበሊ አውሪየ በቆሙ ተጓዓይዘ በቆሙ ተመልሰ ኤርፖርት እንዴ ናሽወደ እንደሆነ ሰው ይብል ናሽወደ ሲ ዓብይ ኸውን ይብል እንዴ ሰሎሞን ዳት ብለን በዓል ሃምበሪ ናይ ኤርፖርት ናይ አዲስ አበባ ካብዚ ናይ ሽወደንውን ይዓብ ዝብል ሪቶለኒ ኮም ይዝመስለና አይ ኣዝዩ ዓቢ እንደገና ዝቅጽል ዘሎ እዩ እንታይ እቲ ኩነታት ተልካኒ እቲ ሕብረተሰብ ኣብ ተሓሳሱ ተቀየረ መስለኒ ኣብ እንጀሩ ይዘሎ እቲ ሕብረተሰብ ካብትና ተይተረዶ ኣብ እንጀራ ከመይ ጌርካ ትነብር ላዕልን ታሕትን ኢልካ ኣብ ጽርግያ ግደፎ ሸቀጥ ዘሎ ዕዳጋ ናጽነ ዝነበረ ዘለዎ ይመስል ነፃ ዕዳጋ ዘሎ ይመስል ከምዝና ይበዓል ካምቦዲያ ኮይን ተራይኒ ድሕርና ጽነቶም ነፃ ያምሳቶም ወላ በሽለታ ጌርካ መግረ መንገዲ ሓሰብ ተማዲኻ ኣጎራቢትካ ገንዘብ ትረክብ ኣደኻ ኣብ ኣፍ ደጋ ኮሚደረ ሸይጣት በልዕ ኣባል ካምቦዲያ ከምቲ ዝብሎ ማለት እዩ ኮሚሪ ኣው ጽርግያ በጣም ጽቡቕ ኸይራሎ ይሰርሑሎ እህጂ ፕሮፓጋንዳ ናይ ኢትዮጵያ ግብራ የለውን ፕሮፓጋንዳ ይኮነን በዓይንኩም ከትኩም ክትሪዎ ትኽእሉኹም በዓል ትግራይ ጽርግያ ኮይኑ ገለም ዕሉልና መቀለስ ሓንቲ ሆቴል ነራ ብሉና ነሮም ሓንቲ ሆቴል ኣይኮነን ክንደ ሆቴላት ذات መደብ ዘለዎም ሕጂ ካሊ መደብ ኣሎ ናይ ከተማ እንዳፍረስካ ምዕራይ ኤሌክትሪክ ዘይብሉ የለን ሓንሳብ ምስ ሰርሕዎ ስራሕ ክኸውን ይኽእል መጽያ ከይዳ መጽያ ዝብል አንደበት ራእየኒ ነይሩ መቀለ ማለት እዩ ከምኡን ወላ ኣብ ኣዲግራት ኣጋጥሙኒ ወላ ኣብ ሽረ ናይ ሽረ ቀልጢፋ መጽያ ሕጂ ይሁቡ ሸጥዮምካ ግን ስራሕ ይሰርሑሉ በቲ ሰርሕዎ ዘሎ ምኽንያት እንዳቆረጹ ጠጠውና ቦልዮም ዝገብርዎ ቆሙ ኢሎምን ማለት እዩ ድሓር እዚ ናይ ባቡራት መንገዲ ባቡር ታናይ ከተማ ባቡር ትሰርሓላ ቆሙኻ መደባት ኣለዎም ኮታስ በሓፈሽዩ ኢትዮጵያ ናይ ትምህርቲ ሃባ ረሲዕልኩም ትምህርቲ ኤቭሪዌር ብፍላይ ዚ ዩኒቨርሲቲ ኮሌጅስ ኣብ ዘፈቀዶ ኣብ ኩሉ ኣሎ ብዙ ሓደ 33 46 ዩኒቨርሲቲ በጽሕ ከምቲ ዝብልዎ ናይ ሕጂ ኣብ ትግራይ ጥራይ 4 ኣሎ ዓድዋ ክሰርሑ መደብ ኣለዎም ሕጂ ዩኒቨርሲቲ ናይ ዓዲግራት ብመደብ ኣትየዮ
ንዓዲግራት ሓቲቴ ኣብቲ ቤት ትምህርቲ ውሽጢ ኣትየ ብእውነት ክገፍሕ መዓት እዩ ኣዝዩ ገፊሕ እዩ ክንደይ ተማሃሮ ይንግድ ብውዕዱ 16,000 ተማሃሮ ይንግድ 16,000 ኣብዚያ ክንደይ ኤርትራውያን ይመሃሩ ኢሎም ኣብ ክልተ ግዜ ተመሪቑ ዝኸደ ክልተ ግዜ ኣመሪቑሎ ሳልሳይ ሕጂ ከመርቕ እዚ ዩኒቨርሲቲ ሎምኒ ኣብዚ 100 እስካብ 200 ኣብ ነፍሲ ወከፍ ምምራቕ ኣለዎ ኢሉን እዚ ኣዝዩ ገፊሕቲ ዩኒቨርሲቲ ናይ ብሓቂ ቀኒኤ ካብ ኩሉ ሕብረተሰብ ካሉ ገለ ሰባት ተረኺበ ዝሓተትኩም ካብ ካልእ ቦታ ዝመፁ መንእሰያት እዮም እቲ ናይ ዩኒቨርሲቲ ናይ መቐለ ኣብ በሪኽ ቦታ እዩ ኣብ ማዕዶ ጥራይ እዮ ሓፂሮሞ ዘሎ ታምራት ገፊሕ ንስኻ ዝበለፀ ኮይኑ ተራእየኒ ናይ በዓል ኣክሱም ማዕዶ እዩ ርአዮ ኣክሱም ርአየ ነይረ ናይ መናቱ ለዚ ሽሙ ኣቡኒ ዓድዋ ክስራሕ ከሎ ጨርቃ ጨርቂ ርአየ ነይረ ቀደም ጨርቃ ጨርቂ ክስራሕ ከሎ ኣብ ምስራሕ ከሎ ሕጂ ግን ቅድሚ ትወራር ማለት እዩ ርአየ ነይረ ሕጂ ከመይ ዝበለ ኮይኑ ብዙሕ ናይ ክዳን ጨርቃ መርቂ ናይ ሚሊታሪ ከይተረፈ ይገብሩሎም ካልእ እንታይ ክብል እስኪ ሓፈሻው ናይ ኢትዮጵያ እቲ ፖለቲካ ኣብ ውሽጢ ኣትየ ተዛረብኩን ኣብ ጎደና ተኮይኑ ግን ኣብ ጎደና ዘረባ ናይ ጎደና ግን ጽቡቕ ፖለቲካ ከም ዘሎ እንታይ እዩ ሕብረተሰብ ፀገማት ነሩና ይልክዕ ሕጂ ግን ደሓን ይመስል ብዘይ ተሓደ ክል ኣው ዝዓገቡ ይመስሉ ከምቲ ዝብልዎ ነበሩ ማለት እዩ ካብኡ ተረፈ ግን ኣብ በዓል ኤርትራውያን ባዚያ ክትወስዋ ዘለኩም ኤርትራውያን መንግስቲ ኢትዮጵያ ኣብ ስድራ ቤት ከይድ ስድራ ቤት ዘለዎን ኣብ ስድሩ ከይድ ኣፍኪዶም እዮም ሕጂ ኣብቲ እንዳባጉና ወይ ካብቲ መደበር ስደተኛ ከይድካ እዚ ቤተሰብ ኣለኒ ትብል እቲ ቤተሰብ ዘለዎ ሰብ ወረቐት ኣሎ ዝመልእ እሱ ፎርም ተመልዩ ተጸኒዑ ፍቃድ ይወሃቦ እዩ ድሓር ጉዳይኻ ፕሮሰስ ከይድ ሕጂ ብዙሕ ሓደ 6,000 ዝኾኑ ኤርትራውያን ኣብ ኢትዮጵያ ፋሒሎም ኣለዉ 6,000 ኣብ ማዓስከራት ከኣኒ ተማሃሮ ኣሎ ቤት ትምህርታት ኣሎ ኣብ ኩሉ መደበር ብኸመይ መልክዕ ዳይሞ ካብ ሳንታ ፋሚልያ የለን ካብ ኣስመራ ቶል እዚ ዩኒቨርሲቲ ተማሂሩ ዝመጽእ የለን ካበይ ጽዳዩ ኣብ ዩኒቨርሲቲ ዝኣቱ ዘለዉ ዝብል ሕቶ እንታይ ኢሎም መሊሶምለይ ኣብቲ መደበር ሰታት ኣሎ ትምህርቲ ኣብኡ እዩ ዝምርመር ተመርሚሩ ዘምፀአ ነጥቢ ዩኒቨርሲቲ ዝእቱ ነጥቢ እንድሕር ኣምፂኡ ኣብ ዩኒቨርሲቲ ይመሃር ካብኡ ከታይ ትገብርዎም ትምህርቶም ምስ ወዱ ከታይ ይኸውን ትምህርቶም ምስ ወዱ ናብቲ መደበር ዝነበርዎ ስደተኛታት ኣብኡ ይምለሱ ግን ተማሃሩ ሰባት ሓያል ደገ ወፂኦም ኣሎ ማለት እዩ ካብቶም ዝረኸብኩም ገሊኦም ካብቶም ወዲና ዝበሉ ናይ ዓዱ ኻላ ናይ በዓል ናይ ዓዲግራት ኣብ ረኺበ ሽመልባሎ ብዙ ምስውዕል ኢለ ቁርብ ከመይ ሞይለዮም ጽቡቕ ኢዳሓን ፀገመለን ግን ሕጂ ተሓዝን ይኻይሉኒ ይሂልኒ የኔሲኣር ቅድሚ ምብጋስና ናብዚ ኣኪቡና ነይሩ ንተሓበሪና ምስኦም የኔሲኣር እንታይ ዝብል ኣብዚ እዋን እዚ ኢሎም ኣኼባ ገይሮምሎም ነይሮም ኣብዚ እዋን እዚ 5,000 ኤርትራዊ ክመጽ እዩ ስለዚ ገዛ ናይ ምስራሕ መደብ ክልወና እዩ ተሓዝን ኢኻ ኤርትራስ ትውዳእ ትጽንቀቕ ኣላ ማለት እዩ ይስማዓካ ናይ ብሓቂ ናይ ኢትዮጵያ መደቦም እንተልዩ እንታይ እዩ ከምቲ ዝተረዳእኒ ነቲ ኣብ ማዓስከር በቲ ይኹን በቲ ብገዛውት ይፉ ብገዛውት ትኽስራሕ ዝመፁ ሓድሽ ሽዑ ዝመፁ እዮም እዚኦም መስከረም ዋን ሽዑ ዝመፁ እዮም ክመፁዎ ማኖም ንዑ ክዳለኹም ዘሎ እዩ እምበር መዓት ብዙሓት ህዝቢ ዘሎ ዳ ስደተኛ ዳ እንታይ ኣሎ ሕጂ እቲ ገዛው ሕጂ ታይ ቴንዳ እንዳተረፈ ኸይድ ኣሎ ኣብ ተሓደሽ ሕጂ ቴንዳ እንዳተረፈ ኸይድ ኣሎ ኣብ ሰርሑ ዘሎ ገዛውቲዮም ሰርሑ ዘሎ ሕጂ ታይ ድሌት ኣለዎም ንሶም ንመጻኢ እቲ ኤርትራዊ ብዝኾነ ይኹን ዓዲ ሽግር ተፈትሑ ንዓዲ ተኸይዱ
كم كتما خونلهم دليم አሉ بحاتيرو او كلهم كتما خقصل مصاي ناي ኢትዮጵያ ወይ ናይ ትግራይ ምምሕዳር ንመጻይነቱ ናብ ከተማ ገጹ ዝልወጠሉ አተሐሳስባይ ዘለዎም እቲ ስርሓቶም ካ ናው ገጹ ይዝመስል ዝወደ ሓንኩብ ካብዚ ሕጂ ዳን ሕቶ ተሎ ሕቶ ተሓቱ ትقولوا انا ها እቲ ክምርሶ ዝኽእል ይምልስ ማለት እዩ ቴንክ ዩ